ሰላማት፣ ኣብ ናይ ሎሚ መደብና ካብ ንሪኦም ቁልቁል ኣፉ ደፊእኒ። ሽዱሽተ ኣዋልድ ኣለዋ፣ ክምስክራ ክእላ እየን። ብኻራ፣ ብኻራ፣ ብኻራ ምሻል ኸይዱ ተረዴካ፣ ብፖሊስ ክስሕቡ። በዓል እዚ ኣለኹም ዶ እቶም ናይ ቲክቶክ? ኣድጊ ክትሸይን ከላን ንሱ ክስሕቕ ከሎን ማዕረ ማዕረ ጌርኩም ኣርእይዎን። ዋላ ሓንቲ ዘፍሊ ነገር የለን። እዚ ከምኡ ክብለካ ማለት እኮ ሼም እኮ እዩ፣ ሼም። ዶብ ሉብያ በጺሕና ምስ ኣተና መኽዘን፣ ብናይ ጥሜት ድኻም ክለዓለና መርዘን፣ ቁሊሕ እንተበልና ክህቡና እንጀራ፣ ተሌፎን ሂቦምና ክንድውል ናብ ስድራ። ኣብ ከብዲ ጽጉብ ጥሙይ ከም ዘየለ ምስ በጻሕኩ እየ ጸቢቐ ኣስተብሂለ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎ። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናይዚ ዩቱብ ቻናል እዚ ተኸታተልቲ፣ ሎማዓንቲ እውን ብጣዕሚ ብደስ ደስ ዝብሉ ቪድዮታት ከዝናንይኹም ኢለ ዝሓሰቦም እንግዲህ ቪድዮታት ሒዘ መፅአ እኒኦኹ። ካባኹም ዝፅበ ላይክ ምግባር እዩ፣ ባዕልኩም ምብርታዕ እዩ። ከምኡ እውን ክስተኻኸል እኒአዎ፣ ክውሰኽ እኒአዎ፣ ክቕነስ እኒአዎ ትብልዎ ጨዋ ዝኾነ ኮመንት ሃልይኩም ይኹልኩም ባዕለይ ኩሉ ክስተኻኸል እየ። ንስኹም ብቻ ላይክ እና ሰብስክራይብ ምግባር ኣይትረስዑ ደቂ ዓበይቲ። ንኸድ መደብ። ኣብ ህይወትካ ሰብ ኮንካ ሰብ ክተኽብር ጽቡቕ እዩ። ሰብ ክቡር ስለ ዝኾነ። ግን ልዕሊ ነብስኻ ክኾን የብሉን። ልዕሊ እታ ህይወትካ ከተኽብሮም የብልካን። ቀዳምነት ነታ ነብስኻ ከተኽብራ ኣለካ። ነታ ህይወትካሲ ልዕሊ ማንም ኮንካ ከተኽብራ ክትክእል ኣለካ። ንነብስኻ ዘየኽበርካ ኣመና ንሰብ ክብሪ ምሃብ ልዕሊ ዓቐን ከሕስረካ እዩ እምበር ክብሪ ኣይህበካን እዩ። ኣነ ቅድም ነዛ ህይወተይ ከኽብራ እየ ዝደሊ። ዘኽብረኒ ኸኣ ከኽብሮ እየ። ዝፈትወኒ ኸኣ ክፈትዎ እየ። ሞር ልዕሊ ነብሰይ ዝህቦ ክብሪ ግን ወላ ሓደ የለን። በርከስ እታ ነብሰይ ስለ ትዓብየኒ። ኣብ ገለ ገለ ሰባት ኣለዉ ሞር ንሰብ ልዕሊ እታ ነብሶም ክብሪ ሂቡ እሞ ክሓሱ ጥራይ ኢኻ ትርኢ። ኮንፊደንስ ስኢኖም ክጓዓዙ ኢኻ ትርኢ። ቀዳምነት ንነብስና ነኽብራ። ተኸባቢርካ ምኻድካ ጽቡቕ እዩ። ድሙ ኸ ትእክል? የብሉን። መንካዕ ኸ ትእክል? ኣሜን። ቻይና ቻይና ፍልይ ትብል ኢኻ። ኣይኮነትን፣ ኣይኮነትን። ኣባኸ፣ እንታይ ደኣ ኸ ደኣ መጺኹም ደኣ? ተጠቓሊልኩም ገለ ደይኮንኩም ትበጽሑ ነርኩም፣ ሓድሽ ነገር ተረኺቡ ድዩ? ክንበጽሓካ መጺና ወዲ ሸዋይ። እሞ ተጋናጺልኩም ምብጻሕ ጀሚርኩም፣ ምሽ ተጣማጢምኩም ትበጽሑ ነርኩም? ሓድሽ ወረ ኣሎ፣ ሓድሽ ሓበሬታ ክንበካ። ሓድሽ ነገር? ሜላ ናይ ሕማምካ ተረኺቡ፣ እታ ወዲ ሸ-። ሜላ ማለት? ኣታ ሜላ ናይ ሕማምካ፣ እታ ንገሮ ወልዱ፣ ወልዱ፣ ሓቂ ወልዱ። ወልድኻ ዲኻ? እወ፣ ንገሮ ወልዱ፣ ንገሮ። ወዲ ስኮይ፣ ኣነ ዶየ። ካበይ ደኣ ኣምጺኤዮ እቲ ሕማም ኣነ? ኣብ ሓንጎልካ ኮሪስካዮ። ሻዋይ ስምዓኒ እንዶ። ኣነ ምሽ መሳሲ ገይደ ነቲ ኣስካላ ኣስካላ ሒዝዎ ዝነበረ። እወ። እንታይ ኮይነ ደኣ እሞ ነዚ ሓንጎል? ቀሪጸዮ? ቀሪጽካዮ ሻዋይ። ኣመርሚርናዮ፣ ሕክምና ወሲድና ኩሉ ኣርኢናዮ። ሕማም ዝበሃል የብልካን ኢሎሞ። ንስኻ እውን የብልካን። ነጻ ኢኻ ካብ ሕማም? እወ። እስከ መሓል? ደይትሙት። ቀሪጸዮ ማለት ድዩ? ቀሪጽካዮ ሻዋይ። ኣብ ኣእምሮኻ እንዲኻ ቀሪጽካዮ። ዋይ ዶ ወዲ ሽጆርኖ ኣብዚኣ ተደርበኽዋ እምበር ገለ። ስማዕ ወዲ ሾ፣ ኩልኹም ከኣ ስምዑ። እዚ ሕማም እዚ ስቕ ኢሉ ኣይኮነን መጺኡ ዘሎ። ሓጢኣትና በዚሑ፣ ኣምላኽ ተቖጢዑ እዩ። ቁጣዐ ናይ ኣምላኽ እዩ እዚ። እቶም እዛ ትብላ ዘላ እሞ ንስምዓያ፣ ቅድሚ ሕጂ እውን ከምዚ ዓይነት ተመሳሳሊ ክልተ ሰለስተ ኣርቲስት ገለ ኣብ ኢንተርቪው ክብሉ ሰሚዐዮም ኣለኹ። ዝበዝሐ ነገራት ኣብ ግዜ ጸገምካ ዝሃድሙ ሰባት እምበር ኣብ ከባቢኻ ዝመጹ ሰባት ውሑዳት እዮም። እወ። ኣብ ሓጎስካ ምሳኻ ክጭፍሩን ከጣቕዑን ብዙሓት ሰባት ኣለዉ ኣብ ከባቢኻ። ኣብቲ ትሓመሉ ግዜ ግን ማለት እዩ። ኣብቲ ትሓመሉ ይኹን ኣብ ዝኾነ ኣብ ጸገምካ ገለ ክኸውን ይኽእል እዩ። የለውን። መሓዛይ፣ ናተይ፣ ገለ፣ ገለ፣ ገለ ትብሎ ነገራት ገለ ፌክ እዩ። ኩሉ ሰብ ቤተሰብካ እዩ ቤተሰብካ። ኩሉ ሰብ ክፈልጦ ዘለዎ ከምዚ፣ እዋ፣ ከምዚ ይመስለና ይኸውን። ሎማዓንቲ ክንነብር ከለና፣ ጽባሕ ምስኦም ንሕልፎ ይመስለና ይኸውን። ጽባሕ ግን ናብርኦም እዮም ዝገብሩ። ንሕና ኸዓ ናብራና ንነብር ኣለና፣ ምሽ ዶ? ስለዚ ቤተሰብካ ማለት እዩ። ካብ ቤተሰብካ ንላዕሊ ወላ ሓደ ሰብ ክኸውን ኣይክእልን እዩ ኣብ ጸገማትካ። እዚ ማራ ሽግር ኣሎ ኣባና። ቃልሲ ይብለኪ ኣለኹ። ቃልሲ ንዓኽስ ተስፋ ድሕሪ ትበኪ ኮይናስ ቃልሲ ኣነስ ቅርሺ ኣይብለክን እየ ንዓኺ። እወ፣ ናይ ብሓቂ ቃል ተስፋ እዩ ቃል ተስፋ ይበካ። ግን ኣብቲ ቃል ዘድልየካ እዋን እውን የለውን ምሳኻ እቶም ሰባት። ከምዚ ዝሰማዕኩማ እያ። ብዙሓት ኣለኹም ልዕሊ መጠን መሓዙት ዘለውኹም፣ የዕሩኽ ዘለውኹም፣ ብዝተኻእለ መጠን ውሑዳትን ጽፉፋትኩም ጌርኩም ምስ ኣሕዋትኩም ዘለኩም ቅርብ ከኣ ዝያዳ ከተማዕብሉ ኣለኩም፣ ክንማዕብል ኣለና ማለት እዩ። ጓና መጠረሽትኡ ጓና ምዃኑ ኣይትርፎን እዮም ዝብሉና ዘለዉ። ኣብዚ ጉዳይ ዘለኩም ሓሳብ ተሎ ርእይቶ ሃብኡኹም፣ ተዘይኮይኑ ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን ብሩኽ ለይቲ፣ የቐንየለይ። ተሰኪመ ስቕ ምባል ይሕሸኒ። ዘይትደግምዮ ዲኺ ደኣ እሞ ትዛረቢ? ሃላው፣ ሃላው፣ ሃላው። ዋ፣ ኣንቲ ግስም ዘይተብል እያ። ክንደይ ክትደፍሪ ኢኺ? ኣብ ገዛና መጺኽስ ንኣንጀልና ትጸርፍያ? በሊ፣ ብኣንጀሊና ድመጸኒ ይፈቱ፣ ናይ ሕጂ ዘረባ ከይትውስኺ። ዋ። ኣቲ ስኺ ደኣ መን ኢኺ? ዋ፣ እታ ሓፍተይ ደሓን ዲኺ? ደሓን ፈርቓን ደይ ደሓን ደኣ እስኺ እምበር። ዋ፣ እታ ሓፍተይ ስርዓት ግበሪ። ኣቲ መን ኢኺ እስኺ ንዓይ? ኣስመረት ትበሃል። ኣነ ኣስመረት ይበሃል። ተባኢሰ፣ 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 ተባኢሰ። ኣስመረት ግደፊ። ኣብ ገዛና መፂኣ ክትነብረና እዚኣ መን እዩ? ኣቲ መን እዩ? ስምዓኒ፣ ናይቲ ሓደ ጸግዒ ትኹን ናይቲ ሓደ ኣይትኹን፣ ኣዲኡን ኣቦኡን ስለ ዝሞተ፣ ኣደ መን ክብርቲ፣ ኣደ መን ሕስርቲ፣ ኣደ መን እያ ክብርቲ፣ ኣደ መን ሕስርቲ፣ በዲኡ ንኸይጻረፍሲ ኢዱን እግሩን ዘይእክብ። እዚ ከም ዘሎ ሃባ እመንሉ። በዓሉ መልሓሱ በዲኡ እንዳጸረፎ ደኣ፣ ኣደ መን ክብርቲ፣ ኣደ መን ሕስርቲ፣ በዲኡ እንዳጸረፈሉ። እንተኾነ ዋላ ሕጂ ኣሕዋት እዮም ንሶም። ውዒሎም ሓዲሮም ክዕረቑ እዮም። ኣንቱም ሓሰውቲ፣ ሓሰውቲ፣ ለኻብጥ። ኣዲኡ ስለ ዝሞተስ የሕዝነካ እምበር። እንታይ ማለትካ እዩ? እንታይ ማለትካ እዩ? እንታይ ማለትካ እዩ? ኣደ መን ክብርቲ፣ ኣደ መን ክብርቲ ሕጂ እውን። ሰጉ ጥንሒ እሞ ሰጉ ሓፍተይ፣ ኣነሲ እዚኣ ቪድዮ ባ ስምዓያ፣ ንዓይ ርእሲ ሕማትኒ፣ ስምዓያ ባኒ፣ እቲ ዝዛረቦ ዘሎ ፊልም ባ ስምዓዮ። ማዕረ ክንደይ ቀስቂሱ የዛርቦ ኣሎ ባዕሉ። ዋ፣ ሓቢቢ፣ ሰብ ምስ ሞተ ጥራይ ኣይኮነን ክቡር። ዓምል እዩ፣ ካላስ፣ ወላዲሲ ስለ ዘላ ጥራይ ክብርቲ፣ ናብ ፖለቲካ ኩሉ ኣይንውሰዶ። እቲ ህግደፍ ስለ ዝኾነ፣ እቲ ብወሰን ስለ ዘለዎ ካብ ተጋሩ ገለ መለ ኣይኮነን። እሱ ይኮነን ዘገድሰና ንዓና እቲ ነጥቢ። ሓሰውቲ መላኽዕቲ ኸኣ ኮንኩም ንስኹም። ለኸብጥ። ሓሰውቲ ኮንኩም። ምኽንያቱ ናፍቲ ናፍቲ ክትብሉ ሓሰውቲ ኮንኩም። ሓቂ ዘይትፈትዉ ሰባት። ከተባልዑ ከተቃትሉ ተደይ ኮንኩም እቲ ሓቂ ዘይትፈልጡ ኢኹም ንስኹም። እቲ ሓቂ ወላ እንዳረኣኹሞሲ ኖርማል ኣይኮነን። ምኽንያቱ ኣዲኡ ንሚሊ ምውቲ ስለ ዝኾነሲ ክትከብር ኣለዋ። ብሩር። ኣዲኡ ንፊሊ ኸ ሕስርቲ ድያ? ኣዲኡ ንፊሊ ኸ ሕስርቲ እያ? ወላዲት ወላዲት እያ። ንሱ ኸኣ ልክዕ ክዛረብ እዩ፣ ክምልስ እዩ። ዋ፣ ንዓባ ስምዓዮ፣ ንዓባ። ጽን ኢልኩም ባ ሰምዕዎ። ባዕሉ እዩ ተንኪፍዎ። ጽን ኢልኩም ባ ስምዕዎ። እቲኣ ኣዴኻ መጋቢት ትፈልጣ ዶ? ኣነ ነዴኻ ኣይጸረፍኩልካን። ስምዕዎ፣ ኣነ ነዴኻ ኣይጸረፍኩልካን እብሎ ኣሎ። ካብዚ ንላዕሊ እንታይ ደሊኹም ኣቱም? ኣታ ክንደይ ክትጭክኑ? ኩሉ ብፖለቲካ ጥራይ ትወስድዎ። ሓሰውቲ። ኣዴኻ መጋቢት ትፈልጣ? ንዓይ ንጽረፍ። ምሳይ ዘይትጻረፍ ዓቕሚ የብልካን ድዩ? ምሳይ ዘይትጻረፍ ዓቕሚ የብልካን ድዩ? ካብዚ ንላዕሊ እንታይ ደሊኻ? ዓቕሉ ምስ ጸበቦ ሃ በዲኡ ጸሪፍዎ። ኣዴኻ ኣይተኽብራን ኢኻ ማለት ድዩ? ሚሊ እቲ ዝጸርፈካ ነይሩ በዴኻ ብወላዲትካ ስቅጥ ኣቢልካ ምስ ሰማዕካ እቲ ሓሳዊ ልዕሊኡ እንታይ ዝበሃል ምስ ኮንካ? ለኻብጥ፣ ለኻብጥ፣ ለኻብጥ። ወዲ ጀጋኑ ኮስቱሞ ናይ ኤውሮጳ ከኣኒ። እዚ ትገብሮ ዘለኻ ስነ ስርዓት ተገበርካ ሕሸካ። ካብቲ ፍርቂ ወሲድኩም ንሰብ ከተባልዑ፣ ንሰብ ከተቃትሉ እንታይ ዝበሃል ኣይትግበሩ ኢኹም። ምኽንያቱ እዚ ነገር እዚ ሚሊ እውን ባዕሉ እዩ ደፋፊኡ እዩ ጽሪፍዎ። ድሕር ክንዲ ኣኪድ ወዲ ርሹን ኢልዎ። ኣደ መን ክብርቲ፣ ኣደ መን ሕስርቲ። ፊሊሞንስ ቀስቂስዎ። ስምዕዎ ባ። ግን ነዴኻ ክጸርፍ ወይ ነቦኻ ክጸርፍ ድያ ንስድራይ ዲኹም ከ ናብ ጎረቤት ትብሎም? ወይ ነቦኻ ወይ ነደኻ ክጸርፍ ዲኻ ትደፋፍኣኒ ዘለኻ? ሓዝ። ንፉዕ እዩ። ኣነ ንፊሊሞን ብጣዕሚ እየ ዝፈትዎ። ባ ስነ ስርዓት ዘለዎ ሰብ እዩ። ክብረት ናይ ደቂ ሰባት ዘለዎ እዩ። ህግደፍ ስለ ዝኾነ ክትጸልእዎ ትኽእሉ ኢኹም። ጽልእዎ። ኣብቲ ሓቂ ግን ሓቂ ፍለጥዎ። መሪርዎ። ምስ መረሮ። ንዓኻ እንታይ ኢለካ ኣነ ጎረቤት ኢለካ? ኣንታ ረሳሕ ድቓላ፣ ንዓባ ተዛረብቲ ኣዴኻ መጋቢት ትፈልጣ ዶ? ንዓኻ ኣበይ ትምግብ ማለት ኣብ ፊልድ እንታይ ኢሎምኻ? ስማዕ፣ ኣነ ሕጂ ኣዴኻ ሕጂ ሲ መጋቢት። ከመይ ዓይነት ባዕለጋታት ፍጥረት ኢኹም ንስኹም? ኣበይ ክምንዝራ ርኢኹም? ገዛ ዝኸፈተት ጓል ብሄረ ትግርኛ ኣላ ድያ ገዛ ከፊታ ምንዝርና ዝጀመረት ኣብ ኤውሮፓ? ካበይ ኢኹም ኣምጺኹሞ እዚ በዓለገ ዘረባ እዚ? ካበይ ኢኹም ኣምጺኹሞ? ምንዝርና እንዳበልኩም ዘይናተን ተጥምቑለን ኣበይ ርኢኹም መን ክምንዝራ? እንተ ዝምንዝራ ንስኹም ቀዳሞት ሪጋ ምተሰራዕኩም ኔርኩም። እንተ ዝምንዝራ ኮይነን ከ ምስ መን ኣዴኻ ይምንዝራ? ምሳኻ ዶ ኣይኮናን ዝምንዝራ? በይነን ድየን ዝምንዝራ? ምስ መን ይምንዝራ? ምሳኻ። ምሳኻ እየን ዝምንዝራ፣ ንስኻ ኢኻ ገንዘብ ከፊልካ ትኸዳ፣ ሓሳዊ ኢኻ ግን ንስኻ፣ ኣምሰሉ ኢኻ ግን ንስኻ። ኣብ ናይ መን ጓል ኣንስተይቲ ሃህ ኢልኩም ተምስዩ? ኣብታ ትጻረፍ፣ ኣብታ ትንዕቀኩም፣ ኣብታ ጡፍ ትብለኩም፣ ኣብኡ ዲኹም ተምስዩ? ነተን ንኣብነት ትካል ዝኸፍታ፣ ንኣብነት ዝኾነ ነገር ዝሸጣ፣ ንዐን ተተባብዕወን ዲኹም? ሸር ትገብሩለን? ኣጆኺ ትብልወን? ኣይትብልወንን ኢኹም። ነተን ዝጻረፋ፣ ነተን በዓልገታት፣ ኣደ ዘልዕላ፣ ቀሺ ዝጸርፋ፣ ሃይማኖት ዝዝንጥላ፣ ነዘን ብሙሉአን እንታይ ትገብርወን መሲልኩም? በቃ ትስዕብወን፣ ተኽብርወን፣ ጅግና፣ ንግስቲ ክትብልዋ ተምስዩ። ነተን ደኒነን ዝኸዳ መሳኪን ከ ተዋርድወን። ስለዚ እዚኤን ኣዋልድ እዚኤን ማዕሬኹም ስደት ተሰዲደን ኣሕዋተን ዝኣልያ፣ ስድረአን ዝኣልያ ጀጋኑ እየን። እዞም ጓል ምዃን ምስ ኣበየትኩም፣ ጓል ኣንስተይቲ ምስ ሰኣንኩም፣ ወይ ሰበይትኩም ገዲፋትኩም ምስ ከደት፣ ወይ ምስ ኣፍቃሪትኩም፣ ወይ ምስ ሓንቲ ጓል ምስ ተባኣስኩም፣ ኣማራጺ ምስ ሰኣንኩም፣ ሰብኣይ ምዃን ምስ ተሳእነኩም፣ ኣወዳት ምዃን ስኢንኩም፣ ኣዋልድ ክትጸርፉ ትውዕሉ ብዕሉጋት፣ ነብስኹም ፈትሹ። ኣበይ ኣብ ምንታይ ከም ውዒለን? ወዲ ደኣ ክጻረፍ ውዕል ድዩ? ወዲ ብዛዕባ ጓል ክጻረፍ ውዕል ድዩ? ኣበይ ዓለም ተራእዩ? ሕጂ እዚኣ ክሓተካ ደልየ ዘለኹ ሕቶ ዳርጋ ኩሎም ተዓዘብትና ዝሓተትዋ እንድያ። ኣማን ባድሻ ስለምንታይ እዩ ክሳብ ሕጂ ኣብ ዝኾነ ኢንተርቪው ወይ ቃለ መጠይቕ ዘይረኣናዮ ትብል እያ። ስለምንታይ እዩ? ሪሙ ጓለይ፣ እዚኣ ሕቶ እዚኣ፣ ብዘይ ቀልዓለም ኣነ ብዘይ ሓሶት ስክፍታታት ኣለኒ። እቲ ስክፍታ ናተይ ከኣ እንታይ እዩ? ማለት ኣብዚ ዓውዲ ስነ ጥበብ ብዙሓት ኣያታት ኣለዉና። ከምኡ እውን ብዙሓት ኣዴታት ኣለዋና፣ ኣሕዋት ኣለዉና። ማለት፣ ለይትን መዓልትን ብዛዕባ ጥበብ ሓርኮትኮት ክብሉ፣ ፋሕተርተር ክብሉ፣ ዓይኖም ሰለም ከየብሉ ዝሓድሩ ብዙሓት ዓበይቲ ኣያታትና ኣርቲስት ኣለዉ። እቲ ቀዳምነት ክመፁ ዝግብኦም ክመፁ ዘይምኽኣሎም ኣነ ይገርመኒ እዩ። ምኽንያቱ፣ ሓደ ሕቶ ኣሎ ማለት እዩ። እሶም እኮ ንኢንተርቪው ዘይመፁስ ኣነ እሞ መን ኮይነ እየ? ሪም ጓለይ፣ ኣነ እሞ መን ኮይነ እየ? ኣነ ወላ ሓደ ኣይኮንኩን። ወዲ ደይ መዓረይ፣ ኣውሮፓ ኩሉ እዩ ዝጥቀም። ወዲ ሓውኻ፣ ወዲ ሓብትኻ፣ ወላ ሓውኻ ተሃለካ፣ ወላ ኣዴኻ ተሃለ ኣብዚ ዓዲ ትጥቀም እያ። ኩሉ እዩ ዝጥቀም ኣብዚ። ኣብ ኣዲስ ኣበባ መጺኻ ትማሊ ሰለስተ ወርሒ፣ ክልተ ወርሒ ከይገበርካ ኣዲስ ኣበባ መጺኻ ከማን ቲክቶክ ትጥቀም ዘለኻስ ኣውሮፓ 10 ዓመት፣ 6 ዓመት፣ 5 ዓመት ይጥቀም። ዋ፣ ኣነ እሞ ንሕና እኮ ስራሕ ስለ ዘይንሰርሕ፣ ሕጂ ንዓይ ቲክቶክ መውዓሊ ኮነካ ኢሉ ቲክቶክ ባዕሉ ከፊቱ ኣብዚኣ፣ ሕጂ ኣብዚ ፎሎው ትበሃል፣ ፎሎው፣ ንስኻ ከዓ ፎሎው ትመልሰሎም ገለ ኢልኒ። ቲክቶክ ይርኢ፣ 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 ሓንቲ ጓል ብኡ መጺኣትኒ፣ እዚታት ተኸዲና ገለ፣ ሽዑ ሓፊረ። ብውሽጢ ጽሕፋልካ ድየን? ሕጂ ብውሽጢ ገለ መለ ጽሕፋልካ ዶ? እንታይ ጓል ክጽሕፈለይ? እወ፣ ብውሽጢ ጓል ገለ ገለ። ያ፣ ፈትወካ እየ፣ ኣፍቅረካ እየ፣ ገለ መለ፣ ቀጽሎ ኣጆኻ ንፉዕ ገለ ትብለካ ዶ? ዋ፣ የፍቅረካ ይበሃል ድዩ? ጓል ዶ ከምኡ ትብለ? ዋ፣ ትብል ወላ ኣብዚ ኣለካ፣ ኣብዚ ሕጂ I love you ገለ ክብሉኻ። ከምኡ የለን። እሞሲ፣ ጓልኩም ሃቡና እዩ ዝበሃል። ወዲ ናብቲ እንዳ ክስታይ ኮይኑ ጓልኩም ሃቡና ይበሃል። ሽዑ ንሶም ከመይ ሽዑ ከምኡ እዩ ወ። ሽዑ እንታይ ይበሃሉ? እንታይ እዩ ወደይ? ጓል እምባ ክትኾኑና መጸግዒ። መጸግዒ፣ እንታይ ኢሎም፣ እንታይ እዩ ዝበሃል ወደይ? ከምኡ ይበሃል እዩ። ኣታ መናገጠ ንገረና። እንታይ ይበሃል? ጓል ኣነ ነጊራ፣ እሞ ኣነ ከምኡ ዘየበልኩ። እምባ ክትኾኑና መጸግዒ፣ ጎልጎል ክትኾኑና መሳፍሒ፣ ንሕና ጓልኩም እዚ ክስታይኩም ደሊና መጺና ኣለና እሞ፣ ብኽብሪ እንታይ ከምኡታት እዩ። ከምኡታት እዩ። ያማ፣ ሌላ ኣለኻ። ከምኡታት ወደደይ መዓረ። ኣዳ ክትሕመና እንዲኻ ወደደይ መዓረ መጺኻ፣ እዛ ከተጸለና፣ ኣብ ርእሲ ምጽላልና ከተጸለና እንዲኻ መጺኻ፣ ኮነ ኢልካ እንዲኻ። እንታይ ከምኡታት ናልካ ንዓና ሓንጎል ኣብ ቀረባ እዩ ዘሎ ወደደይ፣ ሓልወና ንዓና። ኦኬ? ዋ፣ ሓልወና ኣነ ወደደይ። እንታይ ገረካ? እንዴ፣ ሓንጎልና ተጣዊቑ ክኸይድ ዶ? እንታይ ከምኡታት ነበርካ? ክኸይድ። ወዲኣና ሙሉእ ጌርካ ወይ ኣቋርጾ። ሓንጎልና ተፍርሰና ኣለኻ። ዋ። ዋ፣ ሶሪ ጣጣ ሓወይ። እሞ ኸይድ በል ኣነ። ታፕታፕ ግበር ኩላኻ፣ ታፕታፕ ግበር ወደደይ መዓረ፣ ኩላኻ ታፕታፕ ግበር። ታፕታፕ ኮፕሊንግ ግበር ኣብዚ ኮለኻ እያ። ወረኛ እንታት እያ። ታፕታፕ ኮፕሊንግ ግበር እያ። እኛ ንገብረካ ዘለና፣ ዘዕለካ ዘለና። ታፕታፕ ኮፕሊንግ ግበር ኩላኻ። ክንደይ ሰብ ኣለዉ ኣብዚ? ኣብቲ ናተይ ክንደይ ኣለዉ? ናተይ ኣብዚ ኣይራይን 529 ኣለዉ። እዚኦም ፎሎው ዝበሉኻ እዮም። ፎሎው ከማን ኣይበሉኻን፣ ግፍቲ ዝሃቡኻ እዮም። ኣብ ዘለዉ ኩሎም ፎሎው ደይትብሎ፣ ጋይስ። ፎሎው ደይትብሎ፣ የዋ። ጊፍቲ ገለ መለ ደይትህብዎ፣ የጀማ። ሓቦ ጊፍቲ ገለ መለ፣ ዕል እንደሎ፣ ሓቦኹም እንዲ፣ እንታይ ክብለኩም እያ? ኖርማል። ሹያ ፋካ ተለካ ጀዊዕና ባርያ ኢልና። እንታይ ኢልኪ? ጠምየ ኮይነስ መእከል ገንዘብ ተለካ ሓግዘኒ። ኣታ ንሕማም እዚአን ደኣ ሓደ ሓስኻ ከብዲ ከማን ዘይቀትላ እንተኾንካ ደኣ ንጅሕሪ ኣይኮንካን። እቲ ቆልዓ ኪዲ እስከ ኣይትረብሺ ትኺዲ ትኺ። ወይስ በል ኪዲ ንርድኤን ጀልፋፍ። ደኣ ኮፎል ከማን ደየ እግዛኣኑ። እዚኣ ደኣ ስራሕ ክስርሓ ክእል እንዴ? ናይ ኣንሳ። ኣይ ሕማም፣ ተጣዒስካ? ሓንሳብ ክንዘራረብ ደልየ ኣለኹ፣ እተዊ። ዋ፣ ናይ ፋታ እሞ ትርእየና ዲኻ? ጸገም የለን፣ እተዊ ጥራይ። ኣይ፣ ሳይ እሞ ደኣ። ፈተና እባ። ጽቡቕ። መን ኢኽልክኒ እሞ ሽምኪ? ፒያስ። ንኽትረአ ትገብሮ ዝያዳ ካብ ዘዕግበካ ንላዕሊ ከፍእ። ወላ የዕግበካ እንከሎ እኳ ሰብ ገይርዎ ኢልካ ትገብር። ንምሳሌ ሲ መርዓ ኣብ ሃገርና ቀደም ንሱ እውን ክነእትዎ። መርዓ ኣብ መንጎ ርኹብን ኣብ መንጎ ስኡንን ፍሉይነቱ ውሑድ እዩ። ሳዕሪ ትገብር፣ ሳዕሪ ገብሩ። ሓደ ብዕራይ፣ እቲ ሓደ ሓርማዝ እኮ ሓደ እዩ ነይሩ። ምኽንያቱ እቲ ባህሊ ቀይድዎ ነይሩ። እቲ ባህሊ ሽዑ ዝነበረ ባህሊ ከምዚ ኣሲርዎ፣ ታይተድ ገይርዎ። ሕጂ ካልቸራል ፕሮብለም መፂኡ ግዲ ኮይኑ፣ 12 ብዕራይ ዝሓርዱ ኣለዉ። 12 ብዕራይ ካብ ምሕራድ ከዓ ትብል ብናህካ ግምት። ምናልባት ብኻልእ ኣዘራርባ ክንደይ ፈተውትና ከምኡ ገይሮም፣ ብጣዕሚ ሕሉፍ ሃብቲ ኣለካ ኮይኑ ሰብ ክተብልዕ ኢልካ ምእማን ሓደ ጸጋ እዩ። ግን ክትረአ ኢልካ ዳሕራይ ዕዳ ትኣቱ እንድሕር ኮይንካስ ፕሮብለም እዩ። ገሊኦም ካብ መንሽሙ ዶ ሓሚቐ እየ ኢሉ ምሽሓር ዳሕራይ 2 ዓመት ይሳቐ። ድሕር ኣለካ ዘይግበር ነገር የለን። ኣነ ሕጂ እንተዝህልወኒ ሰለስተ ማኪና ምገዛእኩ እብል። ሰብ ክሕረቕ ዘይኮንኩሲ፣ እወ። ሓንቲ ናይ ባጽዕ፣ ባጽዕ ዝሰማምዓ መንገዲ፣ ሓደ መንገዲ ከረን ዝሰማምዓ፣ እወ። ሓንቲ መንገዲ ዓዲ ቀይሕ ዝሰማምዓ። ግን ኣጋጣሚ ኮይኑ ብሽክለታ ጥራይ ክገዝእ ይኽእል እየ ሕጂ ማለት እዩ። እወ። ሕጂ እዚ ካልእ እዩ። ግን ኣብ ኣተሓሳስባ እዩ እቲ ነገራት። ካብ ክትረአ ኢልካ ትገብር ይልክመካ እዩ። በቂዕኻ ትገብሮ ግን ደሓን እዩ ማለት እዩ። ተጋገኹ እንቋዕ ሸሞንተ ግዜ መሬት ኣልሓዝኩምኒ። ከምዚ ገይረ ክፈልጠኩም ገይርኩም ንዓይ። ተዘይጋገ ከምዚ ኣይምበሰልኩን ኣነ፣ ዋላ ፖለቲካ ስታንዳርደይ ዋላ ኩሉ ነገረይ ኣብ ከምዚ ብስለት ኣይምበጻሕኩን ተዘይትብድሉኒ። እንቋዕ በደልኩምኒ፣ እንቋዕ ነውነውኩምኒ፣ ክፈልጠኩም ኢኹም ገይርኩምኒ። ስለዚ እዚኣ እንታይ እያ? እንታይ ብቕዓት ኣሎ? ኣነ ሸሞንተ ቋንቋ ዝዛረብ ሓንጎል ኣለኒ፣ ርእሲ ኣለኒ። እንታይ ይዛረብ እንታይ ኣይዛረብን ኣነ ዘማእዝነኒ ጥራሕ እየ ዝደሊ። ተረዲእኩም? ድሕሪ ሕጂ ካብ በይነይ ከም ንፋስ ምኻድ ዝበሃል የለን። ዓበይቲ ካድረታት ኣለዉ ብድሕረይ። ኣነ ሃገር ወኪለ እየ ዝዛረብ። ዋላ ኣብዚ ሚድያ ክትቀብፁ ማለት እዩ። ዓቢ ብሮድካስት ሙሉእ በቃ ንሙሉእ ኤርትራዊ ዝውክል ብሸሞንተ ብሸውዓተ ቋንቋ ናይ ኤርትራውያን ብሄራት ገይረሲ ንሙሉእ ሃገርን ህዝብን ዲፈንድ ዝገብር ሚድያ እየ ክገብር 2026። ሽዑ ክንርኢ ኢና። ትዕፅዎ ዩቲዩብ፣ ትዕፅዎ ሚድያ ክንርኢ ኢና። ስለዚ ኣይትፍርሑ። ዝኾነ መንእሰይ ክፈርሕ የብሉን። ኣነ በፂሐ ክሳብ ዝመፅእ ጣዕሳኹም ኣፕላይ ግበሩ። ዋላ ሓንቲ ኣነ ምስ መፃኹ ከዓ ኺዱ። ዝትንክፈኩም ሰብ የለን። ዋላ እቶም እምኒ ዝደርበኹም ዝትንክፈኩም ሰብ የለን። መፈጠርኩም ዝፈልጠኩም ሰብ የለን። ንሶም ዝደልይዎ ፍሉጥ እዩ። እሶም ዝደልይዎ ፍሉጣት እዮም። ብቁፅሪ እዮም ዝድለዩ ክነግረኩም፣ ብቁፅሪ እዮም ዝፍለጡ። ንዓይ ግን ሓደ ትራክተር ሸይጡ፣ ኣብ ከሰላ ትራክተር ሸይጡ ንትግራይ መዓት ኣፅዋራት ሒዞም ዝኸዱ፣ ንዓይ ገበነኛ ክብሉኒ በዓል ወዲ ድሩይ፣ እዚ ኩሉ ድሽካታት ሒዞም ዝኸዱ፣ ኣነ ዋላ ሓንቲ ዝገበርክዎ ገበን የብለይን። ዋላ ሓንቲ። መልሓሰይ እየ ተዛሪበ፣ በዚ መልሓሰይ ከዓ ክሕተት እየ። ሰብ ዘቕተልኩም፣ ሰብ ዝቐተልኩም ከማን በፂሕኩም ትመፁ ኣለኹም። ሰብ ዘቕተልኩም ኣብ መዓስከራት ወደይ ደልየ ጓለይ ደልየ ዝብል ነበረ ንወዲ ድሩይ ኣለዉ መሊኦም ኣብዚ። ሰብ ዘቕተሉ ከማን እንዳተንፈሱ ይኸዱ ኣለዉ። ስለዚ ብዘይካ እዞም ዘለዉ ደንበ ዕንክሊል ቀታሊ የለን። ዓማፂ፣ ዓፋኒ፣ መፀለሚ። ሎሚ ሕጂ ወፍሪ ገይሮም ውዒሎም። በቃ ኣነ ይነበርኩን ኣብዚ ሚድያ ጓል ሳሕል በቃ። ፍቕሪ ጎዲልኒ እታ፣ ፍቕርን ክንክንን ጎዲልኒ። ውሽማ ተሒዝካ ከዓ ንገረኒ። በስመ ኣብ ወወልድ ወመንፈስ ቅዱስ። እንታይ ክትረኽቢ እንቲ? ዋላ ተሓዝኩ እኮ ሒዘ ዶ ይበሃል እዩ? እምበኣር ውሽማ ሒዝካ። እሞ ካብ ዝፈራህክዎ ደኣ ደይወጻኹ። ሓቅኻ እንዲኻ ደኣ ምግዳስ ክትኣብየኒ። ኣንቲ ነቲ ነገር እየ ዝነግረኪ ዘለኹ። መልሲ ክኸልኽ እንዳ ከዓብ ዘለየ ኣነ። ግናሲ ዋላ ውሽማ ተሓዝኩሲ ውሽማ ሒዘ ዶ ይበሃል እዩ ነውሪ እየ ዝብለኪ ዘለኹ። እዛ ነተይ ከኣ ልክዕ ከምዛ ትብላ ዘለኻ እያ። ፍልልይ ዝበሃል የብላን። ኣቤት! ዋ፣ ብተዘዋዋርስ ውሽማ ሒዘ ኣለኹ ኢኺ ትብልኒ ዘለኺ? መን እዩ ከምኡ ኢሉ ተዛሪቡ? ኣነ ዓው ኢለ ክዛረብ ኣይክእልን እየ። ኣዴታተይ ዘይገበርኦ ከኣ ኣይገብርን እየ ይብለካ ኣለኹ። ኣነስ ፍቕሩ ግለልኪ። ከማኺ ገይረ ከማን ዝከናኸኖ ዘይብለይ፣ ከማኺ ገይረ እኳ ዘኽብሮ ዘይብለይ። እሞ እሱ ጥራይ ኣኻሊ ኣይኮነን እብለካ ኣለኹ። እሱ ጥራይ ድዩ ደድልየኒ ንዓይ? ከይትሓምኒ፣ እ? ከይትጨንቐኒ። ኣነስ ብኣኺ ዘይሓሰብኩላ መዓልቲ ኣላ ድያ? ሕጂ እሞ እሱ ጥራይ ከኣ ኣኻሊ ኣይኮነን። ኣነ ከኣ ከም ሰብ ብዙሕ ነገራት እዩ ደድልየኒ። ከይትጠምየኒ፣ ከይትቆርኒ፣ ብኣኺ ነጭቆቕ ክብል ዝውዕል ዘለኹ። ብጀካኺ ዶ መን ኣለኒ? ኣንታ እሞ ከብድኻ ጸጊቡ ካልእ ከ እንተጠመየ እንታይ ይዓብስ? እዋ። እወ፣ ደገኻ ሞሚቑ ውሽጥኻ እንተቆረረስ እንታይ እዩ ክዓብስ? ዝማመይ፣ ትጠምዪ ኣለኺ ዲኺ? ትጠምዪ ኣለኺ? ንዓኻ እሞ ኣበይ ክርድኣካ እዩ እምበር፣ ምጥማይ ደኣ ወጥ ኣለኹ። እዋ። ኣስቤዛ ጉድለልኪ ኣለኹ ድየ? ይጎድለኪ ኣሎ? ኣንታ መዓስ ከ መሊእካለይ ትፈልጥ? ኩሉ ግዜ ምስ ኣጉደልካለይ። እዚ ኩሉ ኣስቤዛ መምጻእኩልኩሲ ይጎድለኪ ኣሎ? እሞ ደሓን ክውስኸሉ። ኣንታ መዓስ እዩ ክርድኣካ? ቁሩብ ቁሩብ ኣይርድኣካን ድዩ? ኣነስ ታላ ደይ ስቤዛ ዶ ስቤዛ ትብለኒ? ዋ፣ ዝማም፣ ሓቂ ዘረባ ካብ ንምርዖ ከኣ እኮ ድሌታትክን ዘረባክን ንዓይ ክርድኡኒ ይክእሉን እዮም። ዝርዳእ ርእሲ ተዘይሃልዩካ ደኣ እሞ ከመይ ገይሩ ክርድኣካ? ስማዕ እስከ፣ እዘን ኩለን ብነብሰይ እየን ኢለን ዝፋታሓ ዘለዋሲ እንታይ ኮይኑ ይስምዓካ? ብነብሰይ እንተ ኢለን ደኣ ናይ ነብሰት ምኽንያት ህልወት እምበር ካልእ እንታይ ክኸውን ፈሪሕኺ? ጽቡቕ። እንታይ እዩ እቲ ብነብሰይ ዘብለን እስከ ንገረኒ? ሰብኣየን በቃዕ ክኸውን፣ እ? ሰብኣየን ሰሰኺሩ መጺኡ ዝድስቐን ክኸውን፣ ወይ ከኣ ሓማተን ከኣ ርግምቲ ትኸውን፣ ገለ ገለ ከኣ ክስታይ ኣይስኣን። እንታይ ክስታይ? ሰብኣየን ሃብታም እየ ኢሉ ይምርዓወን እሞ፣ ሽዑ ብሓዳር ከኣ ድኻ ኮይኑ ይጸንሕ። ብድሕሪኡ እሰን ከኣ ብነብሰይ ኢለን ፈትሖ። በል ክትፈልጥ፣ ከምዚ ኣነ ዘለኽዎ ምስ ኮና እየን ብነብሰይ እየን ዝፋታሓ። ተረዲእካ ዶ? ንስኺ እንታይ ኮንኪ ዲኺ? ብነብሰይ። ኦ፣ ሎሚ ተጣዕኺ። ብጣዕሚ ንስኺ ደኣ። እዚ ሕጂ ዘሎ መንፈስ ወዲ ዝጸልእ፣ ብሓጺሩ ሲ፣ ብዝሕጽር ዝበለት ቋንቋ፣ እዚ ሕጂ ንዓለም ዝገዝኣ ዘሎ መንፈስ፣ እዚ ንዓለም ዝርከና ኣሎ፣ ጸረ ወዲ፣ ጸረ ኣወዳት እዩ በቃ። ምኽንያቱ ኣወዳት እንድሕር በዚሖም፣ ኣወዳት እንድሕር ዳ ከም ናይ ኣወዳት ከርእዩ ከሎ፣ ሰይጣን ከም ድላዩ ክሰርሕ ኣይክእልን እዩ። ምኽንያቱ መን እያ ቀልጢፋ ተታሊላ ኣብ ናይ ሰይጣን፣ ሰይጣን ንጓል እዩ ቀልጢፉ ከታልላ ዝኽእል። ሰይጣን ንጓል እዩ ቀልጢፉ ከታልላ ዝኽእል። ምሽ ዶ? ንጓል ኣንስተይቲ ቀልጢፋ ተታልል፣ ቀልጢፋ። ስለዚ ነቲ ናይ ኣወዳት ዓይነት ባህሪ ከጥፍእዎ እዮም ዝደልዩ። በቃ ንዑ ኣማኺኖም ምግዛእ ክጥዕሞም። ከም ድላዮም ብሬን ዋሽ ክገብሩ፣ ከም ድላዮም ከብል። ሕጂ ካብ ብንእሽቶኦም እንታይ ይገብሩ? ካብ ብንእሽቶኦም ብሬን ዋሽ ገይሮም የዕብዩኻ። ካብ ብንእሽቶኦም ነቲ ጓል ኖርማል ከም ዝኾነ ጓል ጓሎም ምዃን ዩኒሴክስ ክዳን። እንታይ እዩ ዩኒሴክስ ክዳን ኢልካ ትብል? እንታይ እዩ ዩኒሴክስ ክዳን? እዚ ናይ ጓልን ናይ ወድን ሕጂ ዝስራሕ ዘሎስ ሓደ ዓይነት ክዳን፣ ከምዚ ኑድ ከለር ኮይኑ ሲ፣ ከምዚ ጽዕዱ ዝበለ ሃይ ኣዝማሪኖ ፍሕሹ ዝበለ ክዳን ንኸውን እሞ ዩኒሴክስ ክዳን ንበሃል ማለት እዩ። What is ዩኒሴክስ ክዳን? ዩኒሴክስ ዝበሃል የለን። ወይ ናይ ወዲ ወይ ናይ ጓል ተወዲኣ፣ ፒንክ ወይ ብሉ። ብሬን ዋሽ እንዳተገበረ፣ እንዳተቀያየረ፣ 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 ሽዑ ነቶም ኣወዳትና ስሪኦም ንምፍታሕ ማለት እዩ። ኣወዳትና ስሪኦም ንምፍታሕ፣ ኣወዳትና ክጃጁ፣ ኣወዳትና ክፈርሑ። ባይ ዘ ወይ ናይ ሓበሻ ኣወዳት ጠቕላላ ኣነ ዝብል ዘለኹ፣ ጠቕላላ ናይ ዓለም ኣወዳት እየ ዝብል ዘለኹ። ናይ ሓበሻ፣ ናይ ክስቶ ኣፍሪቃዊ ወይ ከዓ ናይ ኣወዳት እየ ዝብል ዘለኹ። ብሓፂሩ እቲ ወዲ ተባሂሉ ዝፍጠር፣ ወዲ ኢሉ እግዚኣብሄር ዝፈልጦ እሱ ኣንፃር ኣወዳት፣ ኣንፃር በቃ። ምክንያቱ ኣወዳት እንድሕር በዚሖም፣ እንድሕር ኣወዳት በርቲዖም፣ ያ፣ እንድሕር ኣወዳት በርቲዖም ሰይጣን ከም ድላዩ ክገዝእ ኣይክእልን እዩ። ምክንያቱ ወዲ ህድእ ኢሉ ድሓስብ፣ ኢሞሽናሊ ኣይከውንን እዩ፣ ነገራት ቀስ ኖቤል፣ ሓኾተ ከዓ ኖቤል። ትፋለጡ ዲኹም ዋላ? ሓኾተ ጽቡቕ ሌላ፣ ጥዕምቲ ስም ኣላትካ። ሓጓይ ተስፋ ሚካኤል ኣባል ይበሃል፣ ተስፋ ሚካኤል። ደሓን ሓኾተ ክብለካ እየ። ክሳብ ክንድኡ ንውሓት ዘለዎ ስም ክሕዝ ኣይክእልን እየ። ሶሪ። ሓኾተ ናይ ቁልዕነት መተዓብይተይ፣ መማህርተይ። ሕጂ ኸኣ ኣብ ስራሕና ኣካውንታንት ኣሎ። ኦ፣ ጽቡቕ፣ ጽቡቕ። እንታይ ስራሕ ኣለካ? እንታይ ኢልካ? ኣካውንታንት ምዃነይ ክነግረካ ጸኒሑ። ስራሕኻ? ሞያይ ማለትካ? ኮሜንታት። ስነ ጥበበኛ እየ፣ ይደርፍ፣ ይዋሳእ። ኖ፣ ኣብቲ ሓቀኛ ህይወትካ እምበር እንታይ ትሰርሕ? እዋሳእ። በቃ፣ ትዋሳእ። በቃ። ናተይ ትብሎ፣ ናብራኻ ተመሓድረሉ ሞያ ወይ ስራሕ የብልካ? በቃ፣ ትዋሳእ። ፍርቂ ኣስመራ ዳርጋ ሕጂ ኩሉ ተዋሳኢ ኮይኑ እዩ። ግን ብምንታይ ትመሓደር ቁሩብ? ኣሃ፣ ኣብ ሓቀኛ ህይወተይ እንተኾንካ ኣዝማሪኖ እየ፣ ወዲ ሹቕ። ኣዝማሪኖ ማለት? ኣከዳድናይ፣ ኣጀለይ፣ ገለ ሸይፈን እንዶ ሓሪፈ ወዲ ሹቕ እየ። ተረዲእካ ኣለኻ? ዶናታት ከም ኬፉ ደውፅእ፣ ናይ ኣየር ብኣየር ሸቃጣይ፣ ሰታይ ዕዋላ ክትብለኒ ትኽእል ኢኻ። ኣሃ፣ ጸረ ሕብረተሰብ ኢኻ ማለት እዩ። ለካ ረኺብካዮ ኣለኻ፣ ጸረ ሕብረተሰብ። ኣንታ እዛ ወዲ ክትሳፈፍ ፈትየካ ኣለኹ። ሓኾታ። ኣነ እውን ፈትየካ ኣለኹ። ነብሱ ከም ዝበቕና ዘላሊ ሰብ ንዓኻ ርኢ ኣለኹ፣ ኣነ ኸኣ ክልቴና ጥራይ ኢና። እምበር ከ ንኖቤል ኣይትፈልጦን ኢኻ? ጨራሩት መራኽ ማን ዝፈልጦ እታ ሓኾተ? እታ ዝፈትሓ ዘለኹ ሰበይተይ ክልተ ግዜ ምሳይ ከላ ናይ ታክሲ ከፊላትሉ ነይራ። እንታይ ትዛረብ ኣለኻ? ደሓን ዶ? ኣዙዙ። ኦኬ። ንዓይ ደሓን ኣብኡ ከለኺ ኮተቤት ዓሳ። ደሓን ንዓይ ዋላ ከምና ትምፅለይ። ከምኡ ዝበሃል ነገር የለን። ገጽካ ከይጥምት። ኣንስ ሸይነ ዶ ክመጽእ? ኖ፣ ኖ። ኣይትፍከና። ቁርብሲ ሕልና ጠፊኡ መቸም ብምባል ምድራፍ ተትገድፎ ኣነ ቅስን ኢለ ህይወተይ ምመራሕኩ። ኢድኪ ክትፈልያ ሄለን መለስ፣ ኤልሳ ኪዳነ፣ ፌበን ጸጋይ። ፌበን፣ ኤልሳ ኪዳነ፣ ሄለን መለስ። ፌበን ከ? ኖ፣ ኖ፣ ዋላ ሓንቲ። ዋ፣ ካብቲ ዝመረጽክዎ፣ ኖ፣ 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 እወ፣ እወ። ኣነ ኸኣ ወደይ ከም ሓቂ ማለት እዩ፣ በቲ ዕቤት እየ ርእዮ። በቲ ዕድመ እየ ከይደ። ከም ሓቂ። ከምቲ ዝመረጽኩሞ መሪጸ እየ። ካብዞም ሰለስተ ተዋሳእቲ ዝጠቕሰልካ፣ እቲ ሓደ ብኻ ገዝኡ ኮፍ ኢሉ፣ እንታይ ናብ ስራሕ ደውፍር ነይርዎ ኢልካ ኢኻ ትፈሊ ዘለኻ? ኣማን ሓምድ ባድሻ፣ ታንታን፣ ፉኣድ ኣልኣሚን። ክልተ ምረጽ። ፉኣድ ኣልኣሚን። ኣይመርጾን። ኣይትመርጾን። ታንታንን ባድሻን። ዓራይ፣ ጽቡቕ። ካብዘን ሰለስተ ዝጠቕሰልኪ ኣዋልድ ብመልክዐን ብሉጻት፣ እታ ሓንቲ ግን ሰብ ድያ ህበይ ድያ? ኣነ ድምብርጽ እዩ ዝብለኒ። ኣነ ካብ ዝነግረኪ እተን ቃላት ሰለስቲኤን ጽውዕ ምስ ኣበልኩልኪ እዮም 10 ሰከንድ ዝሕዙልኪ ንሳቶም። ኣድያም ስብሃቱ፣ ሚካል ኪዳነ፣ ዊንታ መኮነን። ዋ፣ ኩለን ኬፍ ኣለወን፣ ሰለስቲኤን፣ ዋላ ይቀር። ምረጽ፣ ንሕና ምሽ ምረጽ። ዋ፣ ምረጽ፣ ግድነት እያ ትምረጽ። ነጥቢ እዩ። ሚካል ኪዳነ ይጽቡቕ። ዊንታ መኮነን፣ በቃ ወዲያ። ከምዚ ስትረስ ኣነ ነብሰይ ክሳብ ዘጥፍኣሉ እዋናት በፂሐ ነይረ። ያኒ ከምዚ እንታይ ዝገብር ኣለኹ? እንታይ እዩ ከምዚ? ኣብ ምንታይ ምንታይ ነዛ ንፅባሕ ዘይነብረላ ዓለም ክሳብ ከምዚ ገለ ዝብል እዩ። ብዙሕ ነገራት ህይወተይ ፈታቲነ ወይ ማለትስ ኣየብልን። ብዙሕ ነገራት እየ ፈቲነ ኣብቲ ገዛ እቲ ዝነበርኩሉ ዙርያ ማለት እዩ። ዓቕሊ ምፀበብ በቃ። ድሓር ሽዑ ወረቐት ምስ ተዋሃብኩ መንገዲ ዝብል ሓሳባት ሽዑ ሸወደን ኣትየ ማለት እዩ። ፋራይ ኦፊርካ እተ በሊዕካ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና። ወይለ ኦፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መኒ ናይ ጉልበትና ጉልበትኩም ሙነይዎ። ጉልበትኩም ሙነይዎ።